እዚ ድምፅ ራድዮ ኤረና እዩ። ኣብ ኤርትራ ን13 ዓመታት ዕደና ፖታሽ ክካይ ዝፀንሐ ኩባንያ ዳናካሊ 50 ሚታዊት ፕሮጀክቱ ናብ ቻይና ክሸጦ እዩ። መንግስቲ ኢትዮጵያ ብሕብረት ኣፍሪቃ ንዝተፀውዐ ኣብ ደቡብ ኣፍሪቃ ዝካየድ ቀጥታዊ ዝርርብ ምስ ሕወሓት ንምስታፍ ተሰማሚዑ። ፕረዚደንት ዩጋንዳ ላዕለዋይ ወታደራዊ ኣዛዚ ንዝኾነ በኽሪ ወዱ ካብ መዝነቱ ኣልይዎ። ኣርእስታት ዜና ክትከታተሉ ፀኒሕኩም ክቡራት ሰማዕትና፣ ዝርዝራቱ ይቕፅል። ካብ 2009 ኣትሒዙ ኣብ ኤርትራ ኣብ ዳሳስን ኩዕታን ፖታሽ ዝነጥፍ ዘሎ ናይ ኣውስትራልያ ኩባንያ ዳናካሊ 50 ሚታዊት ናይ ዕደና ፕሮጀክቱ ናብ ቻይና ክሸጦ ምዃኑ ፍሊጡ። እቲ ኩባንያ ብዘውፅኦ መግለፂ ምስቲ ሲሽዋን ዝተባህለ መንግስታዊ ኩባንያ ቻይና ክሳብ ግንቦት 2023 ኣብ ዘሎ ግዜ ስምምዖም ክውድኡ ትፅቢት ከም ዘሎ ሓቢሩ። ካብ መሸጣቲ ፕሮጀክት ዝርከብ 121 ሚልዮን ዶላር እቲ 9 ሚታዊት ንወነንቲ ብርኪ ከከፋፍሎ ምዃኑ ዝሓበረ ኩባንያ ዳናካሊ እቲ ዝተረፈ 12 ሚልዮን ዶላር ድማ ንሓድሽ ፕሮጀክትታት ከቋምተሉ ምዃኑ ኣነፂሩ። ኣብ ደቡባዊ ዞባቂሕ ባሕሪ ዝርከብ ፕሮጀክት ዕደና ዳናካሊ ኣሳት 1.1 ቢልዮን ቶን ዕቑር ፖታሽ ከም ዘለዎ እዩ መፅናዕትታት ዝሕብር። 60 ሚታዊት ናይቲ ፕሮጀክት ናይ ኣውስትራልያ ኩባንያ ዳናካሊ ክውንኖ እንከሎ እቲ 40 ሚታዊት ንመንግስቲ ኤርትራ ዝተሓዘ እዩ። እቲ ኩባንያ ንፍርቂ ካብቲ ዝውንኖ 60 ሚታዊት ናይቲ ፕሮጀክት ድማ እዩ ንቻይና ክሸጠላ ምዃኑ ዝገልፅ ዘሎ። መንግስቲ ኢትዮጵያ ብሕብረት ኣፍሪቃ ንዝተፀውዐ ኣብ ደቡብ ኣፍሪቃ ዝካየድ ቀጥታዊ ዝርርብ ምስ ሕወሓት ንምስታፍ ከም ዝሰማማዕ ገሊጹ። እቲ መንግስቲ ምስ ሕወሓት ኣብ ደቡብ ኣፍሪቃ ኣብ ዝካየድ ቀጥታዊ ዘተ ከም ዝሳተፍ ብመገዲ ማዕከናት ዜናኡ ኣብ ዘቕረቦ ወግዓዊ መግለፂ ዘፍልጥ ዘሎ ፍሉይ ልኡኽ ኣሜሪካ ኣምባሳደር ማይክ ሃመር ናብ ኢትዮጵያ፣ ደቡብ ኣፍሪቃን ኬንያን ምብፃሕ ኣብ ዝጀመረሉ ዕለት እዩ። እቲ ፍሉይ ልኡኽ ካብ 3 ክሳብ 18 ጥቅምቲ ንክልተ ቕነ ኣብ ዝፀንሐሉ ዑደት መንግስቲ ኢትዮጵያን ሕወሓትን ኩናት ደው ብምባል ናብ ዘተ ዝቐርብሉ መገዲ ንምንዳይ ከተኩር ምዃኑ ሚኒስትሪ ጉዳያት ወፃኢ ኣሜሪካ ኣብ መግለፂ እዩ ኣነፂሩ። ኣብ ርእሲ እዚ ሕብረት ኤሮጳ ኣብ ኩናት ሰሜን ኢትዮጵያ ብምትኳር ይዝቲ ምህላው ዲፕሎማሰኛታት ኣሚቶም። ኩናት ሰሜን ኢትዮጵያ ኣብ መወዳእታ ወርሒ ነሓሰ ዳግም ቅድመ ምጀማሩ ክልቲኦም ወገናት ብመንጎኝነት ሕብረት ኣፍሪቃ ኣብ ኬንያ ብቐጥታ ክዘራረቡ ተኽእሎ ከም ዘሎ ይግለጽ ነይሩ እዩ። እቲ ኩናት ኣብ ዝካየደሉ ዘሎ እዋን እውን እንተኾነ ክልቲኦም መጻረርቲ ወገናት ብድፊኢት ኣሜሪካ ዝዘራረቡ ወከልቶም ናብ ጅቡቲ ልኢኾም እዮም። እንተኾነ ውፅኢት ናይቲ ናይ ጅቡቲ ዝርርብ ብወግዒ ተገልጸን። ፍሉይ ልኡኽ ኣሜሪካ ኣምባሳደር ማይክ ሃመር ዳግም ዝተወልዐ ኩናት ሰሜን ኢትዮጵያ 45 መዓልትታት ኣቝፂሩሉ ብዘሎ ዕለት ናብ ኣዲስ ኣበባ ክምለስ ንኸላይ እዋን እዩ። ኣብ ደቡብ ኣፍሪቃ ክካየድ ትፅቢት ንዝግበረሉ ቀጥታዊ ዘተ መንግስቲ ኢትዮጵያን ሕወሓትን ፕረዚደንት ናይጀርያ ነበር ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሶጉን ኦባሳንጆ፣ ፕረዚደንት ኬንያ ነበር እሁሩ ኬንያታን፣ ምኽትል ፕረዚደንት ደቡብ ኣፍሪቃ ዝነበረት ፋምዙሌ መላምቦ ንጉካን ብመንጎኝነት ከም ሸምገልቲ ክዋስኡ ሕብረት ኣፍሪቃ ረቑሕዎም ኣሎ። ወዱ ንፕረዚደንት በዓል 4 ኮኸብ ጀነራልን ኣዛዚ ሓይሊ ምድርን ዩጋንዳ መሆዚ ካይነረጉባ ካብ ስልጣኑ ከም ዝሰኣለየ መጽሔት ዣን ኣፍሪካ ቃሊሓ። እቲ ነብኡ ክትኪ እቲ ፅቢት ዝግበረሉ ዘሎ ጀነራል ካብ ናይ ላዕለዋይ ወታደራዊ ኣዛዚ መዝነቱ ከም ዝሰኣለየ ዝግለጽ ዘሎ ኣብዚ ሳልስቲ እዚ ምስ ሓይልታት ትግራይ ዝውግንን ንኬንያ ድማ ኣብ 2 ሰሙን ክወራ ከም ዝኽእልን ዝሕብር መልእኽትታት ብመገዲ ትዊተር ድሕሪ ምዝርግሑ እዩ። እቲ መርገፂ መንግስቲ እውን ዘይኮነ ሓሳባትን ፖሊሲታትን ኣብ ትዊተር ብምዝርጋሕ ዝፍለጥ ወዲ 48 ዓመት ጀነራል ብውሳነ መራሒ ሃገር ካብ 4 ጥቅምቲ ትሒዙ ካብ መዝነቱ ከም ዝሰኣለየ እዩ ተመልኪቱ። ጀነራል ካይነሩግባ ኣብ ዝሓለፈ ዓመት እውን ካብ ወታደራዊ መዝነቱ ከም ዝሰኣለየን ናይ ትዊተር ማህደሩ ከም ዝተዓፅወን ተሓቢሩ ነይሩ እዩ። መበል 48 ዓመት ልደቱ ጎደናታት ካምፓላ ብምዕፃው ዝፀንበለ ጀነራል ካይነሩግባ ንዩጋንዳ ን39 ዓመታት ዝመርሐ ወዲ 78 ዓመት ኣብኡ ፕረዚደንት የወር ሙሴቪኒ ክትክእ ምዃኑ እዩ ዝንገር።
እቲ ጀነራል ዝሓለፈ ዓመት ካብ ወታደራዊ ስልጣኑ ከም ሳኣሊ ምስተሓበረ ኣብ 2026 ኣብ ዝካየድ ምርጫ ፕረዚደንት ከም ዝወዳደር ዝእንፍት ዘሎ ኣብኡ ንምትካእ ዝተጀመረ መስርሕ ምድላው ክኸውን ከም ዝኽእል ተንተንቲ ፖለቲካት ሃገር ኣሚቶም ነይሮም። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።